ሃሎ፣ ኣዜብ እየ። ሎሚ ከዓኒ ረእይዎ፣ እዚ ሒዘልኩም መፅየ ኣለኹ። እዚ ከዓኒ ብማዳልያ ክዛረብ ደልየ ኣለኹ። ማዳልያ ዘለዎም ሰባት እንታይ ታራ ኣለዎም ኣብዚ ዓለም? እንታይ ክገብሩ ክእሉ ኣብቲ ሰዓቶም? ዳሕራይ እቲ ማዳልያ ከመይ ገይሩ መፅዩ? ከምንታይ እዩ ተሰሪሑ? እንታይ ጥቕሚ ኣለዎ? እንታይ ይገብሩ? ዳሕራይ ከ እንታይ ይኸውን ኢለ እየ ክዛረብ መፅየ። መጀመርታ ከመይ ቀኒኹም? እፈትወኩም እየ። I hope እዚ ዝዝርግሖ ዘለኹ ቪድዮታት ትመሃሩሉ ወይ ትፈትውዎ ክትህልዉ፣ ነቶም ኮመንት ዝሃብኩምን ኣነ ብጣዕሚ ብጣዕሚ እየ ደመስግነኩም። ይፈትወኩም እየ። ኩሉ ግዜ ሳብስክራይብ ግበሩ። እንታይ እየ ድብለኩም? ንእሽተይ ንእሽተይ ይጋገ እየ። ብድኾነ ናይ ግድን እንዳተጋገኻ እንዳተዓረኻ እዩ ድኽየድ። ሸር ግበሩ፣ ታም ኣፕ፣ ኮመንት ተለኩም ማእታን ክንዓቢ፣ ፍልጠትና ክዓቢ፣ ናይ ነብስና ወነንቲ ንኽንከውን ኢለ እየ። ብኩሉ ከምዚ ዶሚኖ ኢፌክት ዝብሎ ምሽ ኣሎ። ነቲ ሓንቲ ዶሚኖ ወይ ዳማ ድሕና ወዲቕካየን ኩለንተን ዳማታት ሻሕ ይብል። እሱ እዩ ናተይ ኤም ማለት እዩ። ንእሱ እዩ ናተይ ኤም። በትን በትን ኢንፎርሜሽናት ኣምፂና ፈሊጥና ባዕልና ምስቲ ዘለና ኢንፎርሜሽን ጌርና ከዓ ከነዕብዮ። እንታይ እዩ ደፍርሓና? እንታይ እዩ ድፀልወና? ንምንታይ ኢና ቀልጢፍና ንሓርቕ? ንምንታይ ቀልጢፍና ተገዛእቲ ንኾን? ንምንታይ ኢና ደቂ ነጋውስ ዓይነት ጠባያት ዘለና? እዚ ኩሉ ብተፈላለየ ቪድዮታት እንዳዘርጋሕና እንዳተመሃሃርና ክንዓቢ ኣነ ናተይ ተስፋ እዩ። እሱ እዩ ናተይ ራእይ። እፈትወኩም እየ፣ እፈትወኩም እየ፣ እፈትወኩም እየ። ከዓኒ ብጣዕሚ ፅቡቅ ግዜ፣ ብጣዕሚ ፅቡቅ ግዜ። ከምቲ ኣነ ኩሉ ግዜ ዝብለኩም፣ ኩሉ ነገር ሕማቅ እንዳተገበረ ዘይረኣየሉ ሰዓት፣ ሕጂ ግን ድወፀሉ እምኒ ድዛረበሉ ሰዓት ስለ ዝኾነ ብጣዕሚ ፅቡቅ ግዜ እዩ ይብል። እዚ ሕጂ ኣምፅኤዮ ደለኹ ክጅምር፣ መዳልያ። መዳልያ ግን ብናይ ባሊቃ ሲምቦል። ሕጂ ባሊቃ ተደኣ ኢለ ማዳልያ ማለት እዩ። ብናይ ባሊቃ፣ ባሊቃ ጥርሙዝ ትሓትመላ መፃወቲ። ንሕና ቆልዑት ከለና በብዓይነቱ ሼባት ጌርና ቀጥቂጥና ንፃወተሉ፣ ብዙሕ ዓይነት ፀወታታት ንፃወተሉ ኔርና። ፅቡቅ ፀወታ ጌም፣ ብዙሕ ጌማት ንፃወተሉ ኔርና ኢና። ሕጂ ግን ኣነ እቲ እንታይ እዩ ድገብር እዚ ማዳልያ ሲ ሰብ ከመይ እዩ፣ መን እዩ በዓል ማዳልያ፣ ንዕኡ እየ ከዛርብ እዚ ቀሪበ ዘለኹ። I hope ቁም ነገር ዘለዎ ኮይኑ ክስምዓኩም፣ ቁም ነገር ክትረኽብሉ። በሊሕ ሰብ ከምቲ ኣነ ኩሉ ግዜ ዋላ ኩሉ ሰብ ዝብሎ፣ በሊሕ ሰብ ካብ ንእሽተይ ነገር እዩ ፍልጠት ደውፅእ። ሕጂ እንታይ ኢለ ኣለኹ? ባሊቃ ንኩሉ ግዜ እዚ ማዳልያ፣ ባሊቃ ንኩሉ ግዜ ኣየገልግልን እዩ። ከተውርሶ ከማን ኣይትኽእልን ኢኻ። ብዙሓት ጀነራላት፣ ብዙሓት ሓለፍቲ ናይ በብዓይነቱ ማዳልያ፣ በብዓይነቱ ማዳልያ ወሃቢ እዮም። ካብ ስፖርተኛ ስጋብ ውግእ፣ ስጋብ ብዙሕ ፕሌን ዝዝውሩ ዋላ ገለ፣ እትዮም ኩላቶም እዚ ዝገበርኩም እዚ ኢሎም ህብዎም። ግን እቲ ማዳልያ ናይ ቅድሚ ሕጂ ናይ ብዙሕ ዓመታት ማዳልያ ኣበይ ኣሎ? ኣብ ሙዝየማት እዩ ዝርከብ። ክሸጦ ከማን ክሸጥዎ ኣይክእሉን እዮም። እንተሸጥዎ ከማን ካብ 20 ቅርሺ ዶ 30 ቅርሺ ኣይትሓልፍን እያ። ክሰርሕዎ ከለዉ ነቲ ማዳልያ ከዓኒ ጥማዕ ብወርቂ፣ ጠማዕ ወርቂ ጠባይ ሰብ ይቕይር ኢለ ኣለኹ። ወርቂ ከማን ኣይኮነን። ኦኬ፣ ጥማዒ ብፕላስቲክ ወይ ገለ ዓይነት ስእልታት፣ መብዛሕትኡ ናይ ኣቑሑት ስእሊ ወይ ናይ ገለ ገለ ገይሮም እዮም ተራቢሎም ስልምልም ደብልዎም። ሕጂ እዚ ዓቢ ተራ ኣለዎ። ነቲ ተሰላማይን ነቲ ደይተሰላማይን ነቲ ተሰላማይ ዝሪኦ። ሕጂ ንዓይ እንታይ ኮይኑ ስማዓኒ፣ ከምዚ ዲቫይድ ጌርካ ተሸለመ ባሊቃ ወይ ከዓ ከምዘን ናይ ኣንስቲ ስልማት ብሮሸ ገለ ንገብሮ ከምኡታት መማላኽዒ እዩ። ነቲ ሰብ ከተማላኽዖ። ሕጂ እቲ ኣብኡ ደይበፅሐ ንዕኡ ክቀንእ ናብኡ ንክበፅሕ፣ እዩ ኮይኑ ድስማዓኒ። እዚ ኣነ ናተይ ድስማዓኒ፣ እዚ ናተይ ትንተና እዩ። መብዛሕትኡ ኣነ ድዛረቦ ናተይ ትንተና እዩ። ኦኬ፣ ከምኡ ኮይኑ ድስማዓኒ። ሕጂ ኣለዉ ሰባት ኣብቲ ቦታ ደይበፅሑ፣ ነቶም ኣብቲ ናይቶም ባሊቃ ተኸደንቲ ድበፅሑ ክስታይ ይገብርዎም እዮም፣ ከምዚ የድንቕዎም፣ ናታቶም ኤነርጂ እቲኦም ስሕቦም፣ እቲኣቶም ከዓኒ እቲ ናታቶም ኢጎ እንዳዓበየ ኸይድ። ኦኬ፣ ዝያዳ ባሊቃ ደልዩ፣ ዝያዳ ባሊቃ ክገብሩ ድሕን ኮይኖም እቲ ባሊቃ ወሃቢ ድደለዮ ክገብሩ ኣለዎም። ሕጂ እቲ ባሊቃ ክትህቦ ንሓደ ስራሕ ዝሰርሐ ሪዎርድ፣ ንዓይ ከማን በት ኣለኒ ሪዎርድ፣ ድሕን ሓደ ስራሕ ሰሪሑ የቐንየልና ከም ስራሕ እዚ ዝሰራሕካ ኢልካ ክትህቦ ብጣዕሚ ፅቡቅ እዩ። ግን ንመን ክትህቦ ክትፈልጥ ክትክእል ኣለካ። እቶም ባሊቃ ወሃብቲ ከዓኒ ንመን ይሂብዎ ካብ ፅቡቅ ገይሮም ይፈልጡ እዮም። በዚ እየ ክዛረብ ደልየ ዘለኹ። I hope already እቲ ኣይድያ፣ እቲ ሓሳብ ድህበኩም ዘለኹ፣ ዘዛረብኮ ተረዲእኩም ክኾን። ምክንያቱ ድሕን ናይ ብሓቂ ሰብ ክፉት ኮይኑ ሓንጎል፣ እዛ ሕጂ ዝበልኳ እኽልቲ እያ ነዛ ኩላ ኣብዚ ደላ። ግን ኩልና ኣብ ዲፈረንት፣ ኣብ ዝተፈላለየ ሜንታል ሴት ስለ ዘለና ብዝከኣለኒ መጠን ሓዋዊሰ ድዩ ገላቢጠ ክገልፆ ክፍትን እየ። ምክንያቱ ባሊቃ እንታይ እዩ፣ እንታይ እዩ ዝገብረልና፣ ጥቕሙ ካብ ጥቕሙ ጉድኣቱ ድዩ ዝበዝሕ፣ እንታይ ጌርና እዚ ባሊቃ የለዮ፣ እዚ ማዳልያ ክንህቦም ከለና ሲ እቲ ሰብ ክነቕሓሉ ክኽእል ኣለዎ። መን እዩ ማዳልያ ዝህብ፣ ንምንታይ እዩ ዝወሃብ፣ እንታይ እዮም ዝገብርሉ በቲ ማዳልያ? ሕጂ እዚኣ ኢለ ባሊቃ ንኩሉ ግዜ ኣይተገልግልና ኢልና ኢና። ብዙሓት ባሊቃታት ኣብ ሙዝየም ናይ ሙሉእ ዓለም ኣሎ። መን እዩ ኸ ባሊቃ ናይ ካልእ ሰብ ቀታሊ ድዩ ዋላ ሓራዲ ኣነ ክስከመሉ ዋላ ክዕድጎ? ግን ገለ ነገር ኣሎ ነቲ ባሊቃ ፅምኣት ዘለና። እዚ ንኢጎ፣ ነዚ ኢጎ ሳቲስፋይድ ንክንገብሮ፣ ከነሐጉሶ ንኢጎ፣ ኣነ ክንድዚ ሽልማት ኣለና፣ ኣነ ከምዚ እየ፣ ኣነ ከምዚ እየ፣ ነቲ ካብቲ ኩሉ መዓልታዊ ሰብ ወይ ከዓ ካብቲ ናይ ባሊቃ ተገዳስነት ዘይብሉ ኣነ ልዕሌኻ እየ ማለት እዩ። በቲ ባሊቃ ከዓ ብዙሕ ነገራት እዩ ዝርከብ ንፈልጥ ኢና። ኦኬ፣ ሕጂ ብዛዕባ ባሊቃ ክብል ከለኹ ከዓ ማዳልያ ማለት እዩ። ኦኬ፣ ብዙሕ ዓይነት ባሊቃታት እዩ ዘሎ። ኦኬ፣ እዚ ባሊቃ ከዓኒ ንምስሓብ እዩ። ኦኬ፣ ነቶም ሰባት ክስሕብዎም ማእታን። ሕጂ እዞም ዓብ ኢጎ ዘለዎም እዮም ካ ድስሓቡ። መብዛሕትኦም ንእሽተይ ዕንጅል ዝበሉ እዩ። መብዛሕትኦም ድሕን ኮፍ ኢልካ ኣዕሊልካዮም ከማን ከምኣታት ዓይነት ዘለዎም ብጀካ እታ ዝበልዋ ክገብርዋ ካብኣ ሓሊፎም ከማን ግፍሕ ዝበለ ሓሳብ፣ ዕሙቕ ዝበለ ፍልጠት የብሎምን። ንሕና በሃልቲ ኣነነት ዘለዎም ብዛዕባ ኢጎ ኣነ ሰሪሐ ነይረ። ኣብቲ ኢጎ ናተይ ዝስራሕኮ ድሕን ኬድኩም፣ ባሊቃ በዓል መን እዮም ድሽለምዎ ከተላልይዎ ትኽእሉ ኢኹም ብቀሊሉ። ማለት ኩልና ኢጎ ኣለና። ኦኬ፣ ኢጎ ይጠቕመና እዩ። ኦኬ፣ ኢጎ ድሕን ደይብልና ወፂና ክንሰርሕ ኣይንኽእልና። ግን ኢጎ ንእሽተይ ዓሻ ኢለ ገሊፀ ኣለኹ ቅድሚ ሕጂ። ኢጎ ከዓኒ ካብ ቆልዑትና ምሳና ዝዓቢ ነገር እዩ። ንሕና ኣይኮንናን፣ ንሕና ድመስለና። ሕጂ ተረዲእኩም ኣለኹም? ኢጎ ክንዓቢ ከለና ምሳና ዝዓቢ እዩ። ኦኬ፣ ንሕና ኣይኮንናን። እዚ ኣብ ሓንጎልና ኣብቲ ድሕሪት ዘሎ እዩ። ሕጂ ንእሽተይ ዕብይ ዝበለ እዩ። ኦኬ፣ ምክንያቱ ካብ ብንእሽተና ምሳና ሒዝናዮ ዝመፃና ዓይነት ስለ ዝኾነ፣ ንሕና ግን ንሱ ይኮና፣ ንሕና ንሱ ዝመስለና ብባሊቃ ንታለል። ናይ ብሓቂ ሰባት ዝመስሎም ኣሎ። ባሊቃ ኣብዚኣ ሽልም ሽልም ኣቢልካ ምሲ ኩሉ ነገር ድገዝኡ ኮይኑ ድስምዖም ኣሎ። ብዙሕ ነገራት ይገብሩ። ሕጂ ንዕኡ ንምግላፅ እዩ። ግን እቲ እዚ ዋላ ሓንቲ ክወራረስ ኣይክእልን እዩ። እቲ ድወራረስ ግን፣ ኦኬ፣ ጥዑይ ሽም ግን ይወራረስ እዩ። ከመይ ጥዑይ ሽም ይወራረስ? ናይ ኢጎ ኣይኮነን፣ ናይ ሶል ቱ ሶል። ኣብ ውሽጥኻ ዘሎ ነገር ኣሎ፣ ኣብ ውሽጥና ዘሎ ነገር ኣሎ፣ ዝነግረና ነገር፣ ሓደ ነገር ቁኑዕ እዩ ኣይቁኑዕን እዩ። ኦኬ፣ ናይ ርእሲ ደይኮነ ኣብ ውሽጥና ዝኾነ ነገር ድሕን ኣብ ውሽጥና ኣእቲናዮ፣ እዚ ቁኑዕ ድዩ ቁኑዕን እዩ ውሽጥና ኣሎ ዝነግረና። እዚ ሶል ኮንደስ ኣነ ብኡ ክዛረብ እየ፣ ዝተጨበጠ ብርሃን ኣለና ውሽጥና። ኦኬ፣ እዚ ናይ ኩሉ ኢንፎርሜሽን ኣሎ፣ ግን ተጨቢጡ ኣብ ውሽጥና ኣሎ። ተጨቢጡ እንተሕልኩም ካብ ርእስኩም ካልእ ከይተብር። ኤኒዌይ፣ ኣብ ውሽጥና ሓደ ቢዩቲፉል ነገር ኣለና። ረቂቕ ነገር ዶ ክንብሎ፣ ዋላ ፈጣሪ ዝሃበና ነገር ኣሎ። ናብዚ መፂና ንዓና ድሕና ዝተቢልና ኣለኹማ፣ ንዓና ኮምፕሊትሊ ድቋፃፅረና ብዙሕ ከማን ንሕና ራይት የብልና። ኤኒዌይ፣ እዚ ፅቡቅ ግብሪ ምግባር ግን ንሕና ካብዚ ስለተፈጠርና፣ ካብዛ መሬት እቲ ፅቡቅ ነገር ዝግበር ኣብዛ መሬት፣ ኦኬ፣ ንሶል እዩ፣ ንዓኻ ንፅቡቅ ክስማዓካ። ከምዚ እዞም ሰባት ከይዶም ይሕግዙ ምሽ? ኣነ ብዓዲ እንግሊዝ ዝቕመጥ ኩሉ ግዜ ዝብል፣ ኣብ ዓዲ እንግሊዝ ዳርጋ ፍርቂ ናይቲ ዓዲ ስራሕ ብቮለንተሪ፣ ማለት ብቮለንተሪ ዝስራሕ እዩ። ቮለንተሪ ማለት ደስ ኢሉካ ባዕልኻ ተገዲድካ ዘይኮነሲ፣ ባዕልኻ ደስ ኢሉካ ትሰርሖ ነገራት፣ ትሰርሖ ስራሕ እዮም ድካየድ። እቲ ዓዲ መብዛሕትኡ ብኡ እያ ትካየድ። ካብ A to Z ፕሮፌሽን ብናፃ። ያ፣ ኣነ ከማን ከምኡ ገብር ኣለኹ። ስለዚ እዚ ሕጂ ንዓኻ ሳቲስፋይድ ንክገብረካ ነቲ ናትካ ሶል እዩ። ኦኬ፣ ሕጂ እዚኦም ዓይነት ሰባት እዚኣቶም ኩሉ ግዜ ኣለዉ። ኦኬ፣ ከምዚ ክስቶ ከምዚ ገይሩ፣ ከምዚ ገይሩ ጥዑም እሳቶም ብኦም ከዝረብ ከሎ ከዓኒ እቲ ካልእ ሰብ ዝሰምዕ ከዓኒ ደስ እዩ ድብሎ። እዞም ናይ ባሊቃ ግን ከለዉ ፅቡቅ ኣይህቡኻን እዮም። ብሕልፊ መብዛሕትኦም ምስ ከዱ ከማነይ ከምኡ ብኦም ስለ ትዝክር። ኦኬ፣ ሕጂ ፈራሓት እዮም ከዓ። መብዛሕትኡ ካብ ፍርሒ መከላኸሊ ዝጥቀሙሉ እዩ ዝመስለኒ ኣነ። መብዛሕትኦም ኮፍ ኢልካ ምስኦም ክትዕልል ከማነይ ዕሙቕ ዝበለ ኣይድያ የብሎምን ኢለ ኣለኹ። ኣብ ርእሲኡ ከዓኒ ፈራሓት ዓይነት እዮም። ሕጂ ፈራሓት ስለ ዝኾኑ ከዓ ሄርት ክጎድኡኻ ከዓኒ ብጣዕሚ ቀሊል እዩ። ዕንጅል ዝበሉ እዮም። ኤኒዌይ፣ ብብዙሕ ምኽንያታት እዮም ኣብኡ። ኩሉ ሰብ ናቱ ፕሮፌሽን፣ ኦኬ፣ ሓደ መዓልቲ ይምክን ብኡ ሰሪሕ። ኩሉ ሰብ ኣበየናይ ፊልድ ኣሎ ናቱ ነገር እዩ። ኦኬ፣ ኣበየናይ ፊልድ ማለት ሕጂ ኣበየናይ ቦታ ስራሕ ናይ ዓለም ኣብ ሂወቱ ኣሎ ናቱ መላለዪ እዩ። ዋላ 100 ካብ 100 መሬት ድሕና ኣይጠጥሓሉን፣ ብሙሉእ እቲ ናቱ ፍልጠት ናቱ ክገብሮ ዝመፀ ኣብዚ ዓለም እንተደይገበረ ግን ብንእሽተይሲ ኣብቲ ኤርያ ኣሎ። ሕጂ ንኣብነት ንምንታይ ኩሉ ሰብ ሸቃጣይ ዘይኸውን? ንምንታይ ኩሉ ሰብ ሓኪም ዘይኸውን? ንምንታይ ኩሉ ሰብ ፈራዲ ዘይኸውን? ንምንታይ ኩሉ ሰብ ደራፋይ ዘይኸውን? ስሕበት፣ ዝያዳ ስሕበት ዘለዎ ናብኡ ኸይድ። ምኽንያቱ ንሕና መምፅኢ ስለ ዘለና፣ ኣብኡ ከዓኒ ንሕና እንታይ ኢና ጌርና ክንዕወት ንኽእል ከዓ ኣብኡ ኣሎ እቲ ኢንፎርሜሽን። ግን ብብዝሒ ስለ ደይ ንሰርሓሉ ኣይነላልዮን ኢና መፂና። ንሕና ማለት ዋላ ሰኣልቲ ክንከውን ዝግባኣና ሓረስቶ ኮይና፣ ሓረስቶት ኮይና ንኸይድ። ሓረስቶት ዝመፃና ከዓኒ ምምክን ኣብ ባንኪ ሰሪሕና ንነብር። ምኽንያቱ እቲ ቀዳምነት እቲ ናብራና ስለ ዝብርትዓና ማለት እዩ። ሕጂ ማዳልያ ከም መማላኽዒ፣ ኦኬ፣ ፅቡቅ እዩ። ንኣብነት ከም ደን ኣንስቲ ዝጥቀማሉ። ሕጂ ቆልዓ ድሕን ማዳልያ ዝገበረ ሓደ ጀነራል ርእዩ ከምኡ ክኸውን እዩ ዝደሊ። እቲ ጀነራል ከመይ ገይሩ፣ ዋላ እቲ ናይ ቀሺ፣ ናይ ሸኽ፣ ዋላ ዶክተር ፃዕዳ ምስቲ ፃዕዳ ክስታይ ምስቲ ናይ እዝኖም ቸክ ዝገብርሉ ገለ እሱ ንገዛእ ርእሱ እቲ ዩኒፎርም ንገዛእ ርእሱ ናቱ ኤነርጂ ኣለዎ፣ ናቱ እቲ ከም ማዳልያ ኣለዎ። ንሰብ ከይተዛረቡ ኣብኡ ከለዉ እንታይ ይበሃል? ኦ፣ እዚኦም ፈላጣት እዮም፣ እዚኦም ሓያልቲ እዮም፣ እዚኣቶም ከምዚኦም ዝብሎም ኣሎ። ንኣብነት ሰብ ሓሚሙ ድሕን ናብ ዶክተር ከይዱ ኣብኡ ከሎ ዝሓዊ ሰባት ኣለዉ። ወላ ኣብቲ እንዳ ዶክተር ገዛ ክበፅሑ ከለዉ ሳይኮሎጂካሊ፣ ኦኬ፣ ሕጂ እዚ ዓቢ ታራ ኣለዎ። እቶም ፈላጣት ከዓኒ ነዚ ይጥቀሙሉ እዮም፣ ይፃወቱሉ እዮም፣ ይሰርሑሉ እዮም። ዳስ ወይ ኣነ ሕጂ ከም ባሊቃ ገይረ ከም ፀደልዮ ዘለኹ፣ ምኽንያቱ ክንርዳኣና ክኽእል ኣለዎ። ኦኬ፣ ኣብኡ ከለዉ ሰባት ኣለዉ፣ ጀነራል፣ ኮሎኔል፣ ዋላ ናይዚኦም ፓይሎት ናይ ውግእ ይኹኑ፣ ዋላ ናይ ሓለፍቲ ናይ ዓዲ ይኹኑ፣ ዋላ ፈረድቲ ዓበይቲ ጃጅ ዝበሃሉ፣ ዋላ ስጋዕ ናይታ ኩዊን ገለ ዝበሃሉ፣ እዚ ታይትል እቲ ሰብ ጥራሕ ነቲ ታይትል ሪኦም ንዓኻ የኽብሩኻ። ኦኬ፣ እታ ታይትል ኣብታ ቅድሚ ሽምካ ወይ ቅድሚ ሽም እንታይ ኣላ? ዓቢ ተራ ኣለዎ። ነቲ ሰብ ንስኻ ኦልሬዲ ዓቢ ስቴጅ ሃይ ኮንካ ኣለኻ። ግን ከመይ ገይሩ እዩ መፂኡ እቲ ነገራት ክንፈልጥ ክንክእል ኣለና። ፕላስ ኣበየናይ ቦታ። ኦኬ፣ ሕጂ እዚኦም ስፖርታውያን፣ ብዛዕባ ስፖርታውያን ማዳልያ ይወሃብ እዮም። ይጎይ ማዳልያ ወሃብ፣ ኣነ ብዙሕ ኣይርድኣንን እዩ። ናብ ምንታይ እዩ ዝጎይ ደሎ? ኣይ ሓይለ ኣነ ኢለ ኩሉ ሰብ መምፂኡ ኣለዎ፣ ምክንያት ኣለዎ። ኣብቲ ደድምዖ ከዓኒ ነገርስ ኣለዎ። ንምንታይ እዩ ዝጎይ ደሎ? ንምንታይ እዩ ዝጎይ ደሎ? ንምንታይ እዩ ፈጣን ዝጎይ ደሎ? ከም መን እዩ ዝጎይ ደሎ? ኤኒወይ ማዳልያ ወሃብ ማእታን እስበል ኣብኡ ከጥፍኦ እቲ ግዜ እምበረይ ናብ ገለ ነገር ኩሉ ግዜ ናብ ናህና ሶል እዩ። ኩሉ ኣብ ዓለም ዝገብሮ ሰብ ናናህና ኣብ ውሽጥና ኣባና ክንምለስ ኢና። ማለት ኣብ ንነብስና ንምፍላጥ ንበሎ፣ ንነብስና ንምፍላጥ እዩ። ግን ማዳልያ ገይሮም ጠጠው የብልዎ። ኩሉ ሰብ ነናቱ ኣለዎ። ዋላ እቲ ዓንጃል፣ ዋላ እቲ ጎራሕ፣ ዋላ እቲ ኩሉ ነናቱ ኣለዎ መምፅኢኡ። ግን ስለ ድፈርሕዎ መብዛሕትኦም ከማነይ ነዞም ንዓይ ባባ ኢሉንሲ መንግስቱስ ትሮብል ሜከር እዩ። ትሮብል ሜከር ማለት ከምዚ ብርቱዕ ሸይጣን ገለ እዩ ነይሩ። ሕጂ እቲ ናቱ እንዳላዕለ እንዳላዕለ ዝኸደ ስለ ዝርብሾም ዝነበረ ነቶም ሓለፍቲ ካብኣቶም ከርሕቕዎ ካልእ ስትራይፕ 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 እንዳሃቡ ሽመት እንዳሃቡ እዮም። ኣነ ሓሶት ክኾን ሓቂ ኣይፈልጥን፣ ግን ከምኡ እዩ ድበሃል ነይሩ ኣብቲ ናይ በዓል ግዜ ናይ ባባ። ኦኬ፣ እሱ ባባኻ ከምኡ ነጊርኒ። ምክንያቱ ከመይ ኢሉ መፂኡ ኢለ ኪሪየስ ዝቀደም እዩ። ብጣዕሚ ቨሪ ኪሪየስ ቆልዓ እየ ነይረ። ኤኒወይ ሕጂ ምስ ሓተትክዎ ብጣዕሚ ውዑይ ረባሽ ገለ ስለ ዝነበረ፣ ስለ ዝርብሾም ዝነበረ ሓላፍነት እንዳሃቡ ዓዲ ዓዲ ሰድዎ ነይሮም። ብኡ ገይሩ እዩ ናብዚ መፂኡ ይበሃል። ኤኒወይ ዘሎ ሰብ ስለ ዝኾነ ሪሰርች ገርና ክንፈልጥ ንኸይና። ስለዚ መብዛሕትኡ ክመፅእ ከሎ እቶም ሓለፍቲ ድመፁ ከማነይ መዕፀዊ ኣፎም እዮም ድህብዎም። ያ ግድ ተራዳዲእና ኣለና ምሽ? It's good። ዋላ ሓንቲ ኣነ ዋላ ሓንቲ ሽግር የብለኝ ምስ መንግስቱ፣ ብለስ ሂም። እቲ ዝገበሮ እቲ መሬት ባዕሉ ኣጠጢሕዎ ዝኾነ ነገር ገይሮ ጥራሕ ኣነ ንኣምነት እየ ድብል ደለኹ። ምክንያቱ እሱ ክመፀሉ ከሎ ሰዓት መስለኒ ብርቱዕ ነገራት እዩ ነይሩ። ካብ ናይ ሃይለ ስላሴ ወዲቑ፣ እቲ ሃይለ ስላሴ ንሙሉእ ዓለም ዘብል ዝነበረ ብብዙሕ ነገራት ብናይ ርቃቕትን ብናይ ስጋን እዚ መፂኡ ስቴን ክግብር ኣብቲ ክፀንሕ ኣብቲ ቦታ ቀሊል ኣይነበረን። ግን ነይርዎ ምክንያታት። ብጣዕሚ ፅቡቅ። ዋላ ሓንቲ ንዓይ ክሽግር የብለይን። ጥራሕ ንትምህርቲ ኣነ ዘምፀ ዘለኹ መብዛሕትኦም እቶም ባሊቃታት ድስለሙ ብፅቡቅ ግብሮም ድስለሙ ኣለዉ። መብዛሕትኦም ግን ማኣታን ኣፎም ክዓፅዎም ስለ ድፈርሕዎም ወይ ገለ እዮም ድህብዎም። እቲኦም ከዓ ዋ ኣነባ ኢጎ ይቕበልዎ። ካብኡ ክወፁ ከዓ ኣይደልዩን እዮም። ዝያዳ ዝያዳ ደልዩ ዋላ ነገራት እንዳተበላሸወ። ስለዚ ዓይንና ከነንቅሕ ኣለና። ኦኬ፣ ምናልባት ድሕን ኦፖርቹኒቲ ዕድል ድሕን ተረኺቡ ከምኡታት ክንመርፅ ወይ ክንምረፅ መን ንመርፅ መን ንመርፅን ክንፈልጥ ክንክእል ኣለና ንማለት እዩ። ኦኬ፣ ብዙሓት እዮም ማዳልያ ተቐቢሎም ብፅቡቅ ግብሪ፣ ብሕማቅ ግብሪ፣ ብፅቡቅ ግብሪ ኣለዉ ብማዳልያ ዝተቐበሉ። ንናይ ሕማቅ ጥራሕ ኣይንወሰዶ ጥራሕ፣ ግን እቲ ፅቡቅ ፅቡቅ እንድዩ፣ በቲ ደይ ፅቡቅ ክንዛረብ ኣለና። ማእታን ክንከላኸለሉ ከመይ ጌርና ኢና ንጥምቶ? ዝኾነ ነገር ክጥመት ቸክ ክግበር ስለ ዘለዎ ማለት እዩ። ኦኬ፣ ንኣብነት እዚ ናይ ማዳልያ ወይ ከዓኒ እዚ ናይ ዩኒፎርም ናይ ኣካዳድና ክንሰርሐሉ ከማን ንሕና ይግባኣና። ምክንያቱ ብጣዕሚ ታራ ኣለዎ። ንኣብነት ሕጂ ኣብዚ ተጋደልቲ ኢለ ኣለኹ። ተጋደልቲ ዕጥቆም ቢዩቲፉል፣ ብጣዕሚ ብጣዕሚ ፅቡቅ እየ። ተጋደልቲ ብጣዕሚ ዕጥቆም ፅቡቅ፣ ተሃረፍቲ ሽኮሪናታት። ኣነ ንምንታይ ንዓኹም ነገርኩም፣ ንስኹም ፅቡቅ ጌርኩም ትፈልጡ ኢኹም። ብጣዕሚ እቲ ዩኒፎርም፣ እቲ ኣካዳድና፣ ብዙሓት ሰባት ኣለዋ ነቲ ኣካዳድና ክሪኣ ጥራሕ ከማን ኣብኡ ክኣትዋ ዝደልያ። ኣብ ናይ ተጋደልቲ ዘይኮነሲ ኣብቲ ናይ ንኣብነት ሕጂ ኣብ ዓዲ እንግሊዝ እዚኦም ፋየር ፋይተር፣ እዚኦም ሓዊ ደጥፍኡ ፅቡቅ ኣካዳድና ኣለዎም። ሓንቲ ሰበይቲ ብሓደ ግዜ ቀደም እዩ ብሬድዮ ሰሚዐያሲ ነቶም ቆልዑ ሓዊ እንድዱ ብሎም መታናት ነቶም ክስታይ ነቶም ደጥፍኡ መፅያ ክትሪኦም፣ እቲ ዩኒፎርሞም ገለ መልታት ክትሪኦም ሲ ነቶም ቆልዑ ሓዊ እንድዱ። ክንዲ ድኢለዮም ትብል ረአ። ስለዚ ከምኡ ሰባት ኣለዉ። እቲ ዩኒፎርም ዓቢ ተራ ኣለዎ። ብጣዕሚ ሃር ኮይኖም እዚ እቲ ዩኒፎርም ብጣዕሚ ብጣዕሚ ተራ ኣለዎ። እቲ ዩኒፎርም ኦልሬዲ ንክንዲ ዓመታት ንክንዲ ዓመታት ንክንዲ ዓመታት ዩኒፎርም ዝተኸደነ ወይ ባሊቃ ተኸደነ ማዳልያ ዘለዎ ካባኻትኩም ካብቶም ደይብልኩም ድለዓለ ስለ ዝኾነ ኣብቲ ናህና ሳይኪ ተቢሉ ሕጂ ቨሪ ኢዚ እዩ ንሰብ ክትዓስብ ወይ ንሰብ ናባኻ ከተምፅኦ ብፅቡቅ ኣካዳድና ብዩኒፎርም ብጣዕሚ እንታይ ዝበሃል እዩ ይከኣል እዩ። ሶ ንሕና ሕጂ ከምኡ ክንገብር ንኽእል ኢና ድሕን ደሊና። ንኣብነት ድሕን ኣነስ እንታይ ክገብር እየ ድብል መንእሰይ ድሕን ኣሎ። ኣነስ እንታይ ክገብር እየ፣ ዓለይ ፀቢብ በዚ ኩነታት እሲ ገለ ገለ ግበር ብል ኣሎ። እዚ ሕጂ ናይ ቴክኖሎጂ ከማን ላዕሊ እዩ። ሓሙሽተ ሰብ ኦኬ ባላንስ፣ ሓሙሽተ ቁፅሪ ባላንስ፣ ሓሙሽተ ሰብ ንኣብነት ድሕን ኣለዉ ሽጋራ ደይሰትዩ መስተ ደይሰትዩ ስነ ስርዓት ሰልፍ ዲስፕሊን ዘለዎም ፅቡቅ ዝሓስቡ ንፅባሕ ንጎ ከነፍሪ ኢና ቁም ነገር ክንገብር ኢና ድብሉ ሓደ ዓይነት ጃኬት ሓደ ዓይነት ቆቢዕ ገይሮም ከምህሩ ክእሉ እዮም። What's going on? ያ ዋላ ኣብ ኣፍ ደገ ናይ ቤተክርስትያን ናይ ሞስክ ወይ ናይ ጥምቀት ናይ መርዓ ናይ ፓርቲ እንዳኸዱ ብስነ ስርዓት ጉድላክ ፅቡቅ ግዜ ይኹነልኩም። ግን ንሕና ከምዚ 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 ደለት ኢና። እዚ ዩኒፎርም ፅቡቅ ገይሩ ካልእ ከይተዛረብካ እቲ ኣከዳድናኻ ከማን ይስሕብ። እውይ እዚኦም ሽኮሪናታት ኣነ ምስኦም ክኸውን እየ። ኦኬ ከምኡ ሕጂ ብጣዕሚ ተራ ኣለዎ። ግን ንሓደ ፀያቂ ድሕን ከዳዲንካዮ ክፅይቀሉ ከዓ ናይ ሕማቅ ክኸውን ማለት እዩ፣ ናይ ፅቡቅ ከዓ ኣሎ። ኦኬ ሶ ከምዚ ፖሊስ ናይ ፖሊስ ኣከዳድና ፖሊስ ዝኾኑ ብቆልዕቶም ዝተገፍዑ ክኾኑ ይኽእሉ እዮም። ማእታን ሕነ ክፈዲ ዘይኮነሲ ክሕግዙ ንሰባት ኢሎም ፕላስ እቲ ኣከዳድንኦም ፖሊስ ጥራሕ እዩ ዘድሕነኒ ብዙሕ ነገር እዮም ፖሊስ ዝኾኑ። ሕጂ መብዛሕትኦም ከማን ሕማቃት ዝኾኑ በቲ ዝምህርዎምን ኣነ ብናይ ዓዲ እንግሊዝ እየ ዘለኹ በቲ ዝምህርዎምን በቲ ካበይ ዓይነት ባክግራውንድ መፅዮም። ኦኬ ግን ኣብ ኤርትራ ጨዋታት ኣዴታት ኤርትራውያን ጨዋታት ኣተዓባቢአን ጭዋ ነጋውስ ደቂ ነጋውስ ንግስትታት ሽግር የብሎምን። ፖሊስ ከማን ኣብ ኤርትራ ኣየድልየናን እዩ፣ ጥርኑፍ ህዝቢ እዩ። ግን ድሕን በዓል ባሊቃ በዚሖም ኣብ ዝኾነ ዓዲ ኦኬ ኖ እስኻ ድኻ ኢኻ፣ እስኻ ወላ ሓንቲ ዓድኻ ክፈርዮ ይኽእልን እዩ ገለመታ፣ እስኻ ሕማቕ ኢኻ፣ እንታይ ዋጋ ኣለካ ኢሎም መዳኸሙኻ። ድሕን በዚሑ ከዓ ሽዑ ትኣምኖ ኣንታ ኣነባ ዋጋ ይብለይን እሞ ምዚኦም ክፅጋዕ ኢልካ ኣብ ደይ ቦልቦላኻ ትኣቱ። ኤኒወይ ኣበይ በፂሐ? ብዙሓት እዮም ወዚኣ ወዲአ እየ። ኣበይ ኣሎ እቲ ማዳልያ? እዚ ማዳልያ ብባሊቃ ክኸውን ወይ ከዓ እዚ ማዳልያ ብባሊቃ ክኸውን ይኽእል እዩ። ከም ዝበልኮ ናይ ተጋደልቲ ናይ ፖሊስ ናይ ሓኪም ከዓ ድሕንታ ፃዕዳ ኮት እቲኣ ፃዕዳ ኮት እዮም ዝብሎ ዋይት ኮት man with a white coat ገለ ገለ ዝበሃል ኣሎ ብእንግሊዝ። ንዑ ድሕን ሪአን ሕውይ ዝብሉ ሰባት ኣለዉ። እዚኦም ፈራዶ እዚ ፈራዳይ ከዓኒ እዞም ፈረድቲ ዝኽደንዎ ኣከዳድና ናይ ዓድና ናይ ኣፍሪቃ እዩ ከማን እቲ ኣከዳድና ሰሪዖሞ ናይዞም ዓዲ ኣሎ ከምዚ ዊግ ዝገብርዎ። እዚኦም ሃይማኖታውያን ከዓኒ ኣብቲ ናይ ሃይማኖታውያን ከማኒ እቲ ኣከዳድንኦም ትርጉም ኣለዎ፣ ባዕላቶም ዝፈልጥዎ እዮም። ሕጂ እቲ ሲምቦል እቲ ሲምቦሊዝም ብዛዕባ ሲምቦሊዝም ክዛረብ እየ። እቲ ቅርሲ ንሕና ኣብቲ ናህና ሳይኪና ኣሎ ንነዊሕ ንነዊሕ ካብ ወለዶታት። ሕጂ እሳቶም ንሱ ክክደኑ ከለዉ እቲ ናትና ኣንኮንቸስ ንዕኡ ፒክ ዝገብር ኦኬ ኮንዲሽኒንግ ዝገብርዎ ናይ ፓቭሎ ኣነ ኣርእየኩም ኣለኹ። እቲ ዶግ እቲ ከልቢ ኣፉ ድልዚ ነታ ቃጭል ምስ ሰምዐ ኣብቲ ካልእ ቪድዮ ሰሪሐዮ ዘለኹ። ንሕና ኦልሬዲ ኮንዲሽን ብዙሕ ነገራት ኮንዲሽን መግበር ቀሊል ኣሎ። ሓደ ነገር ዋላ ሓደ ነገር ኣርእዮም ንዓና ዝኾነ ነገር ክሸጡልና። ሕጂ ንኣብነት ኣብ ኤርትራን ኢትዮጵያን ሕጂ ፍቕሪ ይበሃል ኣሎ። ኩሉ ኤርትራዊ ጽምኣት ፍቕሪ ስለ ዘሎ ሽዑ ምስቲ ፍቕሪ ከዓኒ እቲ ድሞትናሉ ከዓኒ የምፁልና ኣለዉ። ኦኬ ክንውሕጦ ዲና? ኮንቸስ ዲና? ኮንቸስ ማለት ተባራቢርና ኣለና ዲና ወላ ደቂስና ኣለና? ድሕን ደቂስና ኣለና ኦ ፍቕሪ ፅቡቅ እዩ ኖ ፕሮብሌም ትሕወስ። ብጣዕሚ ሽኮሪና ሰዓት እዩ። ኤኒወይ፣ ሶሲ እቲ ኮንዲሽኒንግ እንድዩ፣ እቲ ናይ ባሊቃ ነገር፣ ብዙሓት ፈላጥቲ ዝተራቐቑሉ እዮም። ንሰብ ከመይ ገይሮም ባሊቃ ሰሊሞም፣ "ንዓ ኺድ እዚኣ ኣጥፋእያ፣ ንዓ ኺድ እዚኣ ግበር።" ኩሎም ሓካይም ተኾኑ ናታቶም ኬሚካል። ቅድሚ ሕጂ ኣነ ብዙሕ ብሜዲሲን ተዛሪበ ኣለኹ። ሜዲሲን ኣይኮነን ከማን፣ ፕለሲቦ ኢፌክት ዝበሃል ነገር ኣሎ። ሽኮር በፅቢፆም በብኻ ኣብኡ ከለኻ ጥራሕ ካልእ ነገር ከኣድቡኻ ኣለዉ። እቶም ሽኮር ዝወሰዱ በፅቢፆም ዝሓወዩ ኣለዉ። ዘ ሴም ዓይነት ሲሚለር ሕማም። ሶ፣ ብዙሕ መፅናዕትታት ኣሎ፣ ሰብ ግን ኣየስተብህለሉን እዩ። ሕጂ ዋላ እቶም ሓካይም፣ እቶም ፈረድቲ ከማን፣ ኣብኡ ደለዉ ነቶም ብድሕሪ ዘለዉ ድልየቶም ዝገብሩ ፕሮቴክት ንክገብርዎም እዮም ኣለዉ። ጥዑያት መሳኪን፣ ያ፣ ግን እቲ መብዛሕትኦም እቶም ድሽለሙ እዮም። ብዙሕ ነገራት ኣሎ፣ ብዙሕ ምስጢራት ኣሎ፣ ብዙሕ ነገራት ሕጂ እንዳተገለፀ። ሶ ክንጥንቀቐሉ ክንከና ኣለና፣ ክንፈልጥ ክንከል ኣለና። ኦኬ፣ ንሕና ክፉእ ኣይረኣናን። ክፉእ ርኢና ኢና፣ ውግእ፣ ገለመልታት፣ ጥሜት፣ ሕሰም። ያ፣ ምክንያቱ እዚአን ድሕን ጠፊአን፣ ዎው፣ ኤርትራውያን ፍሉጥ እዮም። ኣነ ብለኩም እየ፣ ክእሸኩም ንከን ደቂ ነጋውስ ቀለስቲ ብዙሕ ነገራት ዝገብሩ ናትና ፍልጠት ናትና፣ ጻድቃት ስለ ዝነበሩ፣ ኣነ ክዛረብ እየ ብኡ፣ ጻድቃትን ፈላጥትን ምስ ኣምላኾም ቀረባ ስለ ዝኾኑ ብዙሕ ኢንፎርሜሽን ብዙሕን ጥቕምን ንዓለም የውርዱ ነይሮም። ኦኬ፣ ስለዚ ሮያል ነጋውስ ዝበሃሉ በዚ ሮያል፣ ከምዚ ሮያልቲ ናይ ክስታይ ድሕን ሓደ ደራፋይ ኣብ ኤሮጳ ደሪፉ ሮያልቲ ዝበሃል ኣሎ። በታ ደርፊ ክፃወትዎ ከለዉ ሰልዲ ናብቲ ናቱ ባንክ ከይድ ሮያልቲ። ሕጂ ነጋውስ፣ ደቂ ነጋውስ ዝበሃሉ እቲ ናታቶም ፊደላት እዘን ዓለም መብዛሕትአን ዝጥቀማሉ ዘለዋ ንሕና ዘውፃናዮ እዩ። ኣነ እዚ ይሕስወልኩም ኣይኮንኩን ዘለኹ። ኦኬ፣ ብጣዕሚ ከነፅናዕ እዚ ሰሚዕኩም ግን፣ በጠጣጣጣጥ ክንብል ወይ ካብ ሰሚዕኩም በጠጣጥ ምባል ዘይኮነ፣ ኦኬ፣ ከመይ ገይረ ኣነ ኣብ ውሽጠይ ኣትየ ነብሰይን ሃገረይን ህዝበይን ሕዊ፣ ነብሰይን ህዝበይን ሃገረይን ሕዊ። መጀመርታ ነብስኻ፣ ዳሕራይ ኣከባቢኻ፣ ደቅኻ፣ ፋሚሊኻ፣ ሃገርካ። እዚ ድሕን የለን፣ እሲካ ጥራሕ ድሕን ደቂስካ፣ ሎሚ ዋላ ኣብ ዘለኻ ሃሉ፣ ጽባሕ ንዓኻ ከም ዝትንክፈካ 100 ካብ 100። ኦኬ፣ ሕጂ እዞም ናይ ተጋደልቲ፣ ፖሊስ፣ ሓካይም፣ ፈራዳይ ሃይማኖት እዚኦም ተዛሪበሎም ኣለኹ። እዚኦም ኩላቶም ካልኦትም ኣለዉ፣ ንስኻትኩም ብዝያዳ ትፈልጡ። ንሰብ ነቲ ከምኦም ዘይኮነ፣ ኮንዲሽን ኣብታ ላዕሊ ምስ በጻሕካ ግን ትፋለጥ ኢኻ። ብድኾነ ሰብ ባሊቃን ምስጢራውያን ቤተሰብ፣ ያ፣ ሰብ ባሊቃ ንምስጢራውያን ቤተሰብ ሓገዝቲ እዮም። ባርያ ውሑዳት ምዃኖም ኣይፈልጡን እዮም። እዞም ፈለጥቲ ዝኹሉ ባሊቃታት ዘለዎም ዝመስለና ኣገልገልቲ ናይቶም ውሑዳት ቤተሰብ። ንሕና ብሉጻት ኢና፣ ንሕና ካባኹም ንበልጽ። ኣነ ኩሉ ግዜ እብል እየ፣ ሓደ ሰብ ወይ ሓደ ሃይማኖት ኣነ ካብቲ ድሕን በሊጸ ሽግር ኣሎ። ሓደ ሰብ ንሓደ ሰብ ድሕን ጸሊእዎ ናቱ እዩ። ኦኬ፣ ሕጂ እዚኦም ውሑዳት፣ 2%፣ እቲኦም 2% እዮም ነዚ ዓለም ነዚ ኩሉ ባርያ ዝገብሮ። ሕጂ እቶም ታሕቲ ዘለዉ ባርያ ነቶም በዓል ባሊቃ ተኸደንቲ፣ ኦኬ፣ እዚኦም ባሊቃ ተኸደንቲ ጸዊዐዮም ኣለኹ፣ በብዓይነቶም እዮም። ኦኬ፣ ንዓታቶም እዚ ሓንሳብ ግን፣ ኣብዚ ሓንቲ ክሊር ክገብራ ደልየ ዘለኹ፣ ተጋደልትስ ንምንታይ ኣብኡ ኣእቲኽዮም? ተጋደልቲ ኣብኡ ደኣተው እቲ ናታቶም ኣካዳድና ክንዲ ምንታይ ንሰብ ይስሕቦ ነይሩ እዩ። ኦኬ፣ ሶ እዚ ኣብዚ ጽፈት ኣሎ፣ ዋላ ኣብቲ ናይ ሃይማኖት ከማን ጽፈት ኣሎ። ኦኬ፣ ዋላ እቲ ኣካዳድንኦም ነቲ ንምስሓብ እየ ኣምጽኤዮ እምበረ ኣብዚ ኣባላሽኽዮ ከይትብሉ ሕጂ ጠንቅቐኩም ኣለኹ። ንባሊቃ ግን እዞም ኢጎ ደለዎም፣ ኦኬ፣ በብዓይነቶም ኣለዉ። ብሰልዲ ምድላይ ብብዙሕ ምኽንያታት እዮም ዝኣትዎ። እታ ዝብላ ዝነበርኩ ሕጂ ጠፊኣትኒ። ብድኾነ፣ ኦኬ፣ እዚኦም ውሑዳት ቤተሰብ ኣብ ላዕሊ ኣለዉ። ኦኬ፣ ኣብ ትሕቲኦም ኣለዉ፣ እዞም በዓል ልዕል ዝበሉ ፈረድቲ፣ ባንከርስ፣ ገለመልታት። ትሕቲኦም ኣለዉ ኸ እዞም መማህራን፣ ገለመለ፣ ገለመለ። ትሕቲኦም ኣለዉ ኸ እዞም ናይ ጽርግያ ነደቕቲ፣ ወልወልቲ፣ ገለመልታት ከኣ። በብዓይነትና ኢና ዘለና። ሕጂ እቶም ታሕቲ ዘለና ነንሕድሕድና ኢና ንፈልጦ ደይብልና፣ ነንሕድሕድና ኢና ንሰሓሓም ንብል። ኣይንፈልጥ ኢና እኮ እቶም ሰብ ባሊቃ ንዓና እንታይ እዮም ዝሓስቡልና ዘለዉ። ንዑ ኢለ የምፅየ። ሕጂ ክንፈልጥ ክንክእል ኣለና መን እዩ ባሊቃ። ሰባት ባሊቃ ንዕኦም ንሕና ክነምልኾም ወይ ከዓኒ ክንብሎም የብልናን፣ ክንፈርሖም የብልናን። ምክንያቱ ንሶም ንዓና ክፈርሑና ኣለዎም። ንሕና ድሕን የለና ንሶም የለውን። ንሕና ክንሓብር ኣለና። ንሕና ድሕን ሓቢርና ንሳቶም የለውን። ካብ ቢዝነስ ክወፁ እዮም። ያ ኦኬ። ማዳልያ እዚ እንታይ እዩ? ዝተወራረሰ ሕማም ባሊቃ። ዝተወራረሰ ሕማም ባሊቃ ኣሎ። ኣቦይ ከምዚ እንዲ ነይሩ፣ ኣነ ከምዚ ክኸውን ኣለኒ። ዎ እዚኦም ከዓ እትዮም ዳንጀረስ እዮም። እዚኦም ቨሪ ዳንጀረስ። ኣቦይ ከምዚ ዝነበረ ኣነ ከምዚ ኮይነ ከምዚ ክገብር እየ። ኣቦይ 100 ዝቐተለ ኣነ 1000 ክቐትል እየ። ንጥንቀቕ ኣለና። ንመን ባሊቃ ንህብ? ንመን ጀነራል ኢልና ንሓስብ? ንመን ኢና ፈራዳይ ኢልና ንሓስብ? ንመን ኢና ፓይሎት ኢልና ንሓስብ? ንመን ኢና ሓኪም ኢልና ንሓስብ? ንመን ኢና? እዚ ኩሉ ክንፈልጦ ኣለና። ደንቲስት ወላ ንመን ኢና ሃይማኖታዊ ኢልና ንሓስብ? እንታይ እቲ ክንፈልጥ ክንክእል ኣለና። ኦኬ፣ ስለዚ ዝተወራረሰ ከዓ ኢልና ንሕማም ባሊቃ ኣሎ። ከም ስራሕ ወይ ከዓኒ ፍልጠት ዝወስድዎ፣ ከም ፍልጠት ከም ስራሕ ዝወስድዎ ኣሎ። ኦኬ፣ ማዳልያ ከም መማላኽዕቲ እዚኣ ወዲአያ እየ። ኦኬ፣ ባሊቃ ዝሰርሕ ሰብ ሰዓቱ እዩ። ኦኬ፣ እዞም ናይ ባሊቃ ስራሕ ሕጂ ሰዓቶም እዩ። ሕጂ ተፈሊጦም እዮም። ኦኬ፣ ግን ስለዚ ንመን ባሊቃ ይህብዎ? ኦኬ፣ እዞም ንባሊቃ ዝሽልምዎ ሰባት፣ ንባሊቃ ዝህብዎ ንመን ይሂብዎ ይፈልጡ እዮም። ንኡስ ኢሎም ኣይሂብዎ፣ ንዓይ ኣይህቡንን እዮም። ኣይህቡንን እዮም። ፈልጡ እዮም ንመን ባሊቃ ይህቡ። ኦኬ፣ ንከም ድልየቶም ፓፐት፣ ባምቡላ፣ ንከም ድልየቶም ክገብርዎ ዝደልዮ ሰብ እዮም ድህብዎ እምበር ነቶም ነ ነ ነ ነ፣ እዚ ኣነ ኣይሓብሮን እየ፣ ከምዚ ዝበሃል ነገር የለን እንታይ ገለ ድብሉ ሰባት ኣይህብዎምን እዮም፣ የጥፍዎም። ኤኒወይ ኦኬ፣ ዕሹ ዝበሉ እኒሄለ ዕሹ ዝበሉ ኦኬ፣ መቐመጢ፣ ኦኬ፣ መቐመጢ ኣብቲ ሃገር ዘይብሎም፣ ቅልውላው ዘለዎም ወይ ናይ ብዕልግና ኣመል ዘለዎም ባራራራራ፣ እዚ ኩሉ ዋላ ሕጂ ኣብ በዓል ዓዲ ኣብ ኣሜሪካ ኣብቲ ዓዲ መፂኦም ክነብሩ ስለ ዝደልዩ ድኻታት ደቂ ሜክሲኮ ገለ ስለ ዘለዉ ማእታ ናይቲ ዓዲ ክህብዎም ንዒራቅ ከይዶም ዝሞቱ፣ ንካልእ ዓድታት ከይዶም ዝሞቱ ነይሮም። ኦኬ፣ ምክንያቱ ብመንገዲ ወረቐት እሱ ንገዛእ ርእሱ እዚ ወረቐት ግሪን ካርድ ናይቲ ዓዲ መቐመጢ ክወሃቡ ስለ ዝደልዩ ብምኽንያታት እዩ። ወይ ወርቂ ዝደልዩ ኣለዉ፣ ወይ ሰልዲ ዝደልዩ ኣለዉ፣ ወይ ፓስፖርት ግሪን ካርድ ዝደልዩ ኣለዉ፣ ወይ ልምዲ ናይ ምቕታል ሰብ ዘለዎም ክሕበኣሎም እንዳቐተሉ እንዳቐተሉ ክሕበኣሎም ዝደልዩ ከዓ ኣለዉ። ኦኬ፣ ከመይ ጌርካ ኢኻ ንደም ሰብ ዝለመደ ሰብሲ ሽመት ትህቦ? ሽመት ከማን ኢለ ባሊቃ፣ ባሊቃ እዩ፣ ባሊቃ እቲ ሽመት ባሊቃ እዩ። ምክንያቱ ዋላ ሓንቲ ከውርስዎ ኣይክእሉን እዮም። ኦኬ፣ ያ ዋላ ከማነይ ድሕን ገንዘቦም ኣምፅኦም ኣብ ኤሮጳ ገብርዎ ኣለዉ። ሕጂ ናብ ኣፍሪቃ ንኣብነት መብዛሕትኡ ገንዘቦም ኣብ ስዊስ ኣብ ገለ እዮም ድምፅዎ፣ ግን እቲ ገንዘቦም ክበልዕዎ ይረኣና። እቶም ኤሮጳ እዮም ዝወስድዎ። እዚ ከመይ እዩ ተሓንጎል ከመይ ጌርኩም? ኣይ እዚ ክንሓስበሉ ክንክእል ኣለና፣ ክንመሃር ክንክእል ኣለና። ንሕና ከማን ከይንስሕት ንባሊቃ ኢልና ከይድና ዓድና ዜሮ ንዜሮ ከይነትርፋ። ምክንያቱ ዋላ ከማን ኣነ እቲ ዝዓበየ ገዛ ድሕን ሰሪሐ ኔቸር ትፈልጥ እያ እቲ ገዛ ካበይ መፅዩ፣ ሁባብላ ጌራ ፋሕ ከተብሎ ትኽእል እያ። ከም ትሽ ከም ወረቐት ንሓንቲ ከተማ ከም ወረቐት ፍጥረት ከምዚኣ ጌራ ትፈልጡ ኣለኹም። ቴሌቪዝዮን ትርእዩ ኢኹም ኣሎ በብዓይነቱ እዩ ዝመፅእ ዘሎ። ሕጂ ፍጥረት ምሳና እያ ዘላ ምስቶም ፅቡቕ ዝደልዩ። ኦኬ፣ ብኡ ከዓ ሰብ እንዳረኣየ ኦ እዚስ ጌጋ ኢሎም ሕጂ ድምህሩ ብዙሓት መምሃራን መፅኦም ዘለዉ፣ ብዙሓት መምሃራን መፅኦም ኣለዉ ኣብ ሙሉእ ዓለም። ኦኬ፣ ሕጂ ፍጥረት ምሳና እያ ደላ ትሕግዘና ኣላ። ማእታል እዚ ቅልውላው እዚ ክፉእ ግብሪ ክጠፍእ እቶም ተሓቢኦም ምስጢራውያን ዝበሃሉ ብሓንጎልና ንብዙሕ ዓመታት ደፅንዑ ከማን ኣይኮነን። ሕጂ ንኣብነት ናይ ፅቡቕ ናይ ፅቡቕ ናይ ፅቡቕ ዝፅንዑ ነይሮም። ከመት ዝበሃል ኣብ ኣፍሪቃ እቲ ዝለዓለ ጥርዚ ዘብፅሕዎ። ሕጂ ንሳቶም ከዓ ሪቨርስ ሪቨርስ ሪቨርስ፣ ናይ ክፉእ ናይ ክፉእ ናይ ክፉእ ናይ ክፉእ። ዋላ ሓንቲ ሰብ ደድሌት እዩ ዝገብር። ከይትፍረድ ኣይፍረደካ። እዚኣ መንገዲ እዚኣ ድሕን ኣፅሪኻያ፣ በዚኣ በለይ ተፀረይትን በዚኣ ናይ ምንታይ እያ ዘይግድሶም ሰባት ኣለዉ። ኖ ኖ፣ ንሕናስ በዚኣ ኢና ንኸይድ፣ ሽግር የለን፣ በዚኣ ከዓ ክንከይድና ድብሎ ድነዱ ኣለዉ። ሕጂ ናበይ መንገዲ ሕጂ ንእሽተይ ኣጥፊአኩም ክኸውን ይኽእል እየ፣ ግን እቲ ምዕባለ ጥርዚ በፂሑ ነይሩ። ሓድሽ ነገር ዝፈጥሮ የሎም። ቅድሚ ሕጂ ተዛሪበሉ እየ። ጥራሕ ቆራሪፆም ድዮም ኣንፃሩ እዮም ዝሰርሑ ዘለዉ። ብዙሕ ሰብ ይጠፍእ ኣሎ። ቀደም ብዙሕ ሰብ እንዳሰሰነ እዩ ዝኸይድ ነይሩ። በዓል ኣቦታተይ፣ ኣቦ ሓጎታተይ፣ ኣቦ ሓጎ ኣቦ ሓጎታተይ፣ እቶም ነጋውስ ናታትኩም ከዓ ከምኡ ኣብ ኮንትሮል፣ ኣብዚ መሬት ኮንትሮል ክገብሩ ከለዉ፣ ኦኬ፣ ኮንትሮል ማለት ክቆፃፀርዎ ዘይኮነስ ኣብ ግዝኣቶም ከሎ፣ ኣብ ግዝኣቶም ከሎ ቀጠልያ መሬት፣ ቀጠልያ ህዝቢ፣ ፈቃር ፈቃር፣ ላዕሊ ላዕሊ ከማነይ ዋላ እቲ ዝሰርሕዎ ነገራት ከማን ከምዚ ሕጂ ደባላሹ ሰብ ምግብን ገለን ዘይኮነ፣ ፅቡቕ ንነፍሲ ሰብ፣ ንፍጡር፣ ንእንስሳ፣ ንገለመለ፣ ንኩሉ ክንደይ ደቃይቕ ኮይኑ ኣሎ፣ ንኩሉ ፅቡቕ ዝኾነ ነገራት እዩ ዝገብሩ ነይሮም። እቲኦም ካልኦት ከዓ ሕጂ ኣንፃሮም ናታቶም ድልየት ከምኡ እዩ። ምስኦም ዝሓበሩ ከዓኒ ዋላ ካባና ካብዞም ኣፍሪቃ ዝበሃል ዋላ ካብዞም ኤርጳ ገለመታት ምስቶም ከምኡታት ዝደልዩ ከማን ድሓበሩ ኣሎ፣ ዋላ ከም ኤሽያ ካብ ኩሉ ዓለም። ኦኬ፣ ግን እቲ ስልጣኔ ናይ ኣፍሪቃ ምንባሩ ኣነ ከረጋግፀልኩም እፈቱ። እዚ ዋላ ቴክኖሎጂ እዚ ሕጂ ንኣብነት ሞባይል 70 ዓመት ገይሩ ንዓና ካብ ዝህቡና፣ ግን ቀደም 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 ቅድሚ ኣሽሓት ከዓ ከም ዝነበረ ጋራንቲ፣ ኦኬ፣ ነይሩ እዩ። ኣየምፅኡን ግን ንሳቶም ጥራሕ እቲ ዘሎ ነንእሽተይ ይቡኻ ድሃቡና ድሃቡና ድሃቡኹም ድሃቡና ከዓኒ ማኣታን እስኻ እንታይ ትሓስብ ኣለኻ? እቲ እንታይ ይሓስብ ኣሎ? ኣበይ ኣላ እዛ ዓለም ክፈልጡ ስለ ዝደለዩ እዮም እምበር ደንጊፆምልና ኣይኮኑን። Anyway, I think ካቨር ገይረ እየ መስለኒ። ባሊቃ ዩኒፎርም ዓቢ ተራ ኣለዎ ተዛሪበሉ። ኦኬ፣ ፀወት ኣብ ርእሲ ንክፃወትሉ ኣብ ርእሲ ደቂ ሰባት፣ ምክንያቱ ንሕና ብሲምቦሊዝም ብቅርስታት፣ ኦኬ፣ ንክንደይ ዓመታት እዚ ሓንጎል ናይ ኣረጊት ኢለኩም እየ፣ ናይ ቀደሚ ብቅርስታት እዩ። መጀመርታ ብስእሊ እዩ ነይሩ፣ ቅድሚ ፊደል ብስእሊ እዩ ነይሩ። እቲ ኮሚኒኬሽን ምንባብ ብስእሊ እዩ ነይሩ። ሕጂ ብስእልታት እዮም ንዓና ዝፃወቱልና። ኦኬ፣ እቲ ዋላ ድሽልምዎም ከማነይ ሸብ ኣለዎ ክሪኦ ከሎ እቲ ሓንጎል። እዚ ንብዙሕ ግዜ ዝፈለጥዎ ሬዲ ዝፀንሖም እዩ፣ ትራንስፈር ገይሮም ንዓና የብልና። ሶ ክንፈልጦ ክንክእል ኣለና። እዚኣ ስታር ገይረላ እንታይ እያ እዚኣ? ኦኬ፣ እዚኣ ጥማዕ ወርቂ ምዃኑ ንምስሓብ ሰብ ከም ተገበረ፣ ንምስሓብ ሰብ እምበር ድሕን ትርጉም ደይብሉ። ንምንታይ እሱ ኢልካ ዶ ትጋልብ ኢኻ? ኣባ ክትበፅሕ ክትፈልጥ ክትክእል ኣለካ ምሽ? ያ፣ እዚ ከዓኒ ጎይቶት ባሊቃ እንደተዳኸመ፣ ጎይታት ባሊቃ እንዳተዳኸሙ እዮም። ገለፅቲ ባሊቃ ስለ ዝበዝሑ፣ ከም በዓል ከማይ ስለ ዝበዝሑ እንዳተዳኸሙ ክኸዱ ኣለዉ። ደስ ኣይብሎምን፣ ግን ይፈልጥዎ ኣለዉ። ሰዓቱ ኢኻ፣ እቲ ሰዓቱ እዩ። ነቸር ትሕግዘና። ምክንያቱ እተን ፕላኔታት፣ ብፕላኔት ተዛሪበ፣ እተን ፕላኔታት ኣለይ ክስርዓ ከለዋ ኣብ ሓደ እቲ ሰብ ይበራበር። ኦኬ፣ እቲ ግዜታት ንሕና ምስተን ፕላኔታት ሓደ ኢና። ስለዚ ኣብ ሓደ ክራኸባ ከለዋ ንሕና ንበራበር፣ እንታይ እዩ ድኸውን ደሎ ኢልና ንፈልጥ ማለት እዩ። እቲ ኔቸር ከማን ትሕግዘና ኣሎ። ኣብዚ ሰዓት እዚ ጥራሕ ክንመውት የብልናን፣ ጥዕናና ክንርኢ ኣለና። እዚኣ ሕማቕ ሰዓት ክትሓልፍ ማዕታት ኩሉ ግዜ እያ ትመላለስ፣ ሓዳሽ ኣይኮነትን። ኦኬ፣ ስራሕ ኣብዚ ዘሎ ሰብ ከዓኒ ንክጸድቕ እንዲ መፅዩ ኣብዚ ተፈቲኑ ጽቡቕ ድዩ ገይሩ ዋትኤቨር፣ ዋላ ሕማቕ ተገበረ ከዓ ተመሊሱ ናይ ግድን ክፍተና እዩ። ብዛዕባ ክስታይ ከዓ ዋላ ባሊቃ ሃልዩካ ሓደ ነገር ኣጥሪኻ ከዓኒ መን ወርሶ ጽባሕ ንጎ ከዓ ኣይንፈልጥን ኢና። በላሕቲ ክንከውን ኣለና። ሎሚ እዛ ሰዓት እዚኣ ክንፋቐረላ ክንክእል ኣለና። ሕጉሳት ክንከውን ኣለና። እንካን ሃባን ክንበሃሃል ክንክእል ኣለና። ትምህርትና፣ ፍልጠትና፣ ፍቕርናን ላዕሊ ከነብፅሕ ኣለና። እዚ ጥራሕ እዩ ዝተርፍ። ካልእ ኩሉ እንታይ ደኣ ኮይኑ ኤርትራ ደኣ ንመዓት ብዙሓት ሰባት ሕጂ ናብ ኤርትራ፣ ኣነ ኤርትራ ስለ ዝኾንኩ ብኤርትራ ክዛረብ፣ ብዙሓት ሰባት ምሻኡ ነይሮም። እቲ ከምኡ ገይሮም ወስድዎ ዝነበሩ ኣበይ ኣሎ? ዋላ ኣንለስ እቶም ምስጢራውያን ዝበሃሉ ኣብ ኩሉ ዓዲ ፋሕ ኢሎም እሶም ጥራሕ እዮም ደብሉ። እሳቶም ከማነይ ነቸር መፅያ ፋሕ እያ ተብሎም። ክንደይ ክንደይ ስልጣኔ ጠፍዩ። ባቢሎን ንሕና ንፈልጥ ምሽ? ባቢሎን ኣብቲ መፅሓፍ ቅዱስ ኣብ ቁርኣን ስለ ዝዛረብ፣ ዝዝረብ፣ ዝፀሓፍ ፅሑፍ ስለ ዝኾነ ንሕና ንባቢሎን፣ ባቢሎን ከመይ ነይሩ ምሽ ንፈልጥ ኢና። ኣበይ ኣሎ ሕጂ ባቢሎን? ዝዒራቕ ማለት እኳ እዩ። ዋላ ንሕና ከማን ምስኦም ኢና ነርና። ኩልና ባቢሎን ዳርጋ እዩ። እቲ ኤርያ ረእዮ ሕጂ ከመይ ኣሎ፣ ከመይ ነይሮም? እተን ጃንግላት ዝነበራ ኸ ኣበይ በፂሐን ኣለዋ? ሕጂ ግን ክቐየራ እዩ። ብድኾነ I think ካቨር ገይረዮ እየ መስለኒ ኩሉ። So እዚ ናይ ባሊቃ እዚ ሶልት ሶልት ተዛሪበ ኣለኹ። እዚኣ ናይታ ግሪን ካርድ እዚኣ ተዛሪበላ እየ። ሰብ ባሊቃ ተዛሪበላ፣ እዚኣ ተዛሪበላ። እዚኣቶም ሲምቦል ናብቲ ናይ ደቆም ሓንጎል ስለ ዝኸይድ ክንሰርሓሉ ይግባእ። እዚ ሲምቦል፣ እዚ ሲምቦል፣ እዚ ሳይን፣ እዚ ዝኾነ ዝግበር ዋላ ቋንቋ። ሕጂ ንኣብነት ኣብ ኤርትራ ሕጂ ንእሽተይ ሱፐሪየር ይኾኑ ኣለዉ ኢትዮጵያውያን። እዚ ፋክት እዩ። ኦኬ፣ ኣነ ይሕስዮ ኣለኹን፣ እዚ ዝረአ ዘሎ እዩ። ግን እዚ ኩሉ ደኺሙ ህዝቢ ኤርትራ ከዓኒ ታሕቲ። እዚ ቨሪ ሲሪየስ እዩ፣ ብጣዕሚ ሲሪየስ እዩ። ንሰብ ክስታይ ንምስባር ናቱ እንታይ ይበሃል ምስባር፣ ግን ኤርትራዊ ድስበር ህዝቢ ኣይኮነን። ከማን ንሕና ምናልባት እዛ ነገር እዚኣ ንዓና ተድልየና ትኸውን እያ እየ ዝብል ኣነ። ኩሉ ፅቡቅ፣ ኩሉ ሕማቅ ድመፅን ፅቡቅ እዩ ንክንመሃረሉ፣ ኩሉ ፅቡቅ ድመፅእ ከዓ ንክንመሃረሉ ኢና። ኣብኣስ እንታይ ንምሃር እዩ? ሕጂ ብዙሕ ነገራት ይርከብ ኣሎ። ኣነ ድብሎ ንሰብ የባራብር ኣሎ። ብዙሓት ሰባት ነዚ ነገር እዚ ድፈርሕዎ ዝነበሩ እዩ። እዚ ቀሊል ነገር እሲካ ብሸለልትነት ዝሕለፍ ኣይኮነን። ግን ኣቐድም ኣቢለ ከም ዝበልክዎ ቆቢዕ ጌርኩም ነዚ ተጠቂምኩም፣ I hope ኣብዚ ፒክ ጌርኩም ትኾኑ፣ ቆቢዕ ጌርኩም ፈቃራት ኮንኩም፣ ዋላ ነቶም ንዓኹም ደይኣምኑልኩም ሕጂ ናብቲ ሰዓት እቲ ከመይ ጌርኩም ብፍቕሪ ትስሕብዎም ብጣዕሚ ቀሊል እዩ። I think ብኡ ክዛረብ እየ። እፈትወኩም እየ። ኣዝየ በዚ ናይ ባሊቃ እዩ። ሼር ግበርዎ። እፈትወኩም እየ። ባይ ባይ። ኣዝየ ብዕብዮ።